ከም ዝረኣኹሞ እዚኣ ቻነል ናይ ጂም እያ። መጀመርያ ነቶም ኣብ ጂም ዓለም ዘለኹም ብዛዕባ ጂም ትግደሱ፣ ነቶም ብማዕዶ ኮንኩም ነቲ ናይ ጂም ዓለም ትዕዘቡ ቲፎዞ ትኾኑና ኸኣ ዕዙዝ ሰላምታይ ይብጻሕኩም። ቀጺለ ኣብዚ ቻነል ብዛዕባ ጂም ዘበለ ኩሉ ብዝከኣለና መንገዲ ከነቕርቦ ኢና። ናይ መግቢ፣ ብዛዕባ ኤክሰርሳይዝ፣ ኩሉ ኮታስ ኩሉ ብዛዕባ ጂም ዘበለ ኣብዛ ቻነል እዚኣ ብዝከኣለና መንገዲ ከነቕርቦ ኢና እንሻኣላህ። እዚ ክኸውን ከሎ ከኣኒ ኣብ ትሕቲ ፈጣሪ ኢደይ ኢድካ እንዳተባሃልና ማለት እዩ ኩላትና። ናይዚኣ ቻነል ሳብስክራይብ ቁጽሪ ዝለዓለ ከነብጽሖ ተስፋ ይገብር። ሕጂ ከምዚ ኣነ ዘይበልኩኹም ነዛ ጉዳይ ባልባል ኣብልዋ ኢኹም። ጽን ኢልኩም ዝሰማዕኩምኒ ከኣ የቐንየለይ።